ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎም ዝበዝሕ ህዝቢ ዘለወን 10 ሃገራት ዓለምና ቁጥር 1 ሂንዲ ብ1 ቢልዮንን 430 ሚልዮንን ብዝሒ ህዝቢ ካልአይቲ ቻይና ብ1 ቢልዮንን 400 ሚልዮንን ብዝሒ ህዝቢ ሳልሰይቲ ሕቡራት መንግስታት አሜሪካ ብ338 ሚልዮን ብዝሒ ህዝቢ ራብዐይቲ ኢንዶኔዥያ ብ277 ሚልዮን ብዝሒ ህዝቢ ሓሙሸይቲ ፓኪስታን ብ241 ሚልዮን ብዝሒ ህዝቢ ሻድሸይቲ ብራዚል ብ215 ሚልዮን ብዝሒ ህዝቢ ሻውዓይቲ ናይጄርያ ብ226 ሚልዮን ብዝሒ ህዝቢ ሻምነይቲ ባንግላዴሽ ብ181 ሚልዮን ብዝሒ ህዝቢ ታሽዐይቲ ሩስያ ብ146 ሚልዮን ብዝሒ ህዝቢ ዓስረይቲ ሜክሲኮ ብ137 ሚልዮን ብዝሒ ህዝቢ ንእግረ መገድና እተን 5 ዝበዝሕ ህዝቢ ዘለወን ሃገራት ኣፍሪቃ ምስ ንሪአን ቀዳመይቲ ናይጄርያ ብ226 ሚልዮን ብዝሒ ህዝቢ ካልአይቲ ኢትዮጵያ ብ126 ሚልዮን ብዝሒ ህዝቢ ሳልሰይቲ ግብፂ ብ110 ሚልዮን ብዝሒ ህዝቢ ራብዐይቲ ዲሞክራስያዊት ሪፓብሊክ ኮንጎ ብ105 ሚልዮን ብዝሒ ህዝቢ ሓሙሸይቲ ታንዛንያ ብ71 ሚልዮን ብዝሒ ህዝቢ ኤርትራ ካብ መበል 38 ክሳብ መበል 40 ዘሎ ደረጃ ካብ ሃገራት ኣፍሪቃ ብብዝሒ ህዝባ ትስራዕ ብገምጋም ካብ 4 ክሳብ 6 ሚልዮን ብዝሒ ህዝቢ ኣብዚ ግዜ ብዝሒ ህዝቢ ዓለም 8.2 ቢልዮን እዩ በፂሑ ዘሎ ናይ ዝሓለፈ 50 ዓመታት ብዝሒ ህዝቢ ዓለም ምስ እንሪኦ ኣብ 1980 4.4 ቢልዮን ብዝሒ ህዝቢ ነይሩ ኣብ 1990 5.3 ቢልዮን ብዝሒ ህዝቢ ነይሩ ኣብ 2000 6.1 ቢልዮን ብዝሒ ህዝቢ ነይሩ ኣብ 2010 7 ቢልዮን ብዝሒ ህዝቢ ነይሩ 2020 7.8 ቢልዮን ነይሩ ካብ ዝሓለፈ 54 ዓመታት ብዝሒ ህዝቢ ዓለም 86.3 ሚእታዊት ወሲኹ ኣብተን ቀዳሞት 10 ዓመታት ካብ 1980 ክሳብ 1990 ናይ 20 ሚእታዊት ዕብየት እዩ ኣርእዩ ነይሩ ብዝሒ ህዝቢ ዓለም በዚ ወሰኽ እንተዝቕፅል ነይሩ እዚ ሕጂ 2024 በፂሕዎ ዘሎ ቁፅሪ ኣብ 2000 ዓመተ ምህረት ክብፃሕ ምተገበኦ በቲ ዝነበሮ ናህሪ ኣብዚ ግዜ ልዕሊ 14 ቢልዮን ክንበፅሕ ምተገባኣና እንተኾነ ብሰንኪ ናይ ደቂ ሰብ ፍርያምነት ዝጎድል ዘሎ ኣብ 2050 ብዝሒ ህዝቢ ዓለም 9.7 ቢልዮን ንኽበፅሕ ትፅቢት ይግበረሉ እዚ ማለት ኣብዚ ስዕብ 25 ዓመት ብዝሒ ህዝቢ ዓለም 15 ሚእታዊት ጥራሕ እዩ ክውስኽ 15 ሚእታዊት ቅድሚ 50 ዓመት ናይ 7
و8 ወርሒ ወሰኺ ነይሩ ዋላ ደኣ ብዙሕ ህዝቢ ዓለም እናወሰኸ ንክኸይድ ትፅቢት ይገበረሉ እቲ ደረጃ ካብ ሃገር ናብ ሃገር ይፈላለዩ ናይ ገለ ሃገራት ኣብ ነፍሲ ወከፍ ዓመት ብዙሕ ህዝበን ብልዕሊ 3 ሚእታዊት እናወሰኸ ክኸይድ ከሎ ናይ ገለ በንጻሩ እናቐነሰ እዩ ዝኸይድ ዘሎ ኣብዚ ግዜ እተን 10 ቀዳሞት ብዙሕ ህዝቢ ዓለም ንክውስኽ ዝዓበየ ጽልዋ ዝገብራ ዘለዋ ሃገራት ኣፍሪቃ እየን ብቐደም ተኸተል ኒጀር ጫድ ሪፓብሊክ ኮንጎ ሶማል ማእኸላይ ኣፍሪቃ ማሊ አንጎላ ናይጀርያ ቡሩንድን በኒንን እየን ከም መምዘኒ ምውሳኽ ብዙሕ ህዝቢ ዓለም ተወሲዱ ዘሎ ሓንቲ ሰበይቲ ብገምጋም ክንደይ ቆልዑ ትወልድ ዝብል እዩ ናይተን ቀዳሞት 5 ናይ ዓለምና ኮነ ኣፍሪቃ ብገምጋም ሓንቲ ሰበይቲ ክንደይ ቆልዑ ትወልድ ምስ እንርኢ ቀዳመይቲ ኒጀር ሓንቲ ሰበይቲ 6.6 ቆልዑ ትወልድ ወይ 100 ኣንስቲ ኒጀር 660 ቆልዑ ይወልዳ ካልአይቲ ጫድ ሓንቲ ሰበይቲ 6 ቆልዑ ትወልድ ሳልሰይቲ ሪፓብሊክ ኮንጎ ሓንቲ ሰበይቲ 6 ቆልዑ ትወልድ ራብዐይቲ ሶማል ሓንቲ ሰበይቲ 6 ቆልዑ ትወልድ ሓሙሸይቲ ማእኸላይ ኣፍሪቃ ሓንቲ ሰበይቲ 5.7 ቆልዑ ትወልድ ወይ 100 ኣንስቲ 570 ቆልዑ ይወልዳ ሓፈሻዊ ናይ ዓለም ፍርያምነት ምስ እንሪኦ ሓንቲ ሰበይቲ 2.3 ቆልዑ ትወልድ ወይ 100 ኣንስቲ ዓለምና 230 ቆልዑ ይወልዳ ኤርትራ ኣብ ዓለም መበል 36 ደረጃ ትስራዕ ሓንቲ ሰበይቲ 3.8 ቆልዑ ትወልድ ወይ 100 ኣንስቲ ኤርትራውያን 380 ቆልዑ ይወልዳ እዘን ሃገራት ዋላ ደኣ ብዙሕ ህዝበን እናናሃረ ይኸይድ ይሃሉ ካብ ዓመት ናብ ዓመት ብምእታዊት ግና ፍርያምነተን እናጎደለዩ ዝኸይድ ዘሎ ንኣብነት ናይተን ቀዳሞት 2 ሃገራት ምስ እንርኢ ኒጀር ኣብ 2022 100 ኣንስቲ ብገምጋም 675 ቆልዑ ይወልዳ ነይረን ኣብ 2024 100 ኣንስቲ ብገምጋም ናብ 660 ቆልዑ ምውላድ ጎዲለን ጫድ ኣብ 2022 100 ኣንስቲ ብገምጋም 621 ቆልዑ ይወልዳ ነይረን ኣብ 2024 100 ኣንስቲ ብገምጋም ናብ 660 ቆልዑ ምውላድ ጎዲለን በንጻር ናይዚ ናብተን ዝወሓደ ፍርያምነት ስታቲስቲክስ ዘመዝግባ ዘለዋ 10 ሃገራት ዓለምና ምስ ነብል እቲ ዝገርም በዚ መምዘኒ እታ ቀዳመይቲ ተሰሪዓ ዘላ ደቡብ ኮርያ ኣብ 2100 ህዝባ ከይጸንት እዩ ዝስጋእ ምክንያቱ ብናይ 2024 ፀብጻብ ካብ 10 ኣንስቲ ደቡብ ኮርያውያን እተን 9 እየን ሓደ ቆልዓ ዝወልዳ ምናልባት ካብቶም 9 ዝተወልዱ እተን 5 ደቂ ኣንስትዮ እንተኮይነን ካብዚአን 5 ኣይኮናን ክወልዳ ብዘይብኡ ናይ ሰሜን ኮርያውያን ደቂ ኣንስትዮ ናይ ምውላድ ድሌተን የንቆልቁል እዩ ዘሎ ኣብ 2022 10 ደቂ ኣንስትዮ ልዕሊ 11 ቆልዑ እየን ዝወልዳ ነይረን ኣብ 2 ዓመት ዘይመልእ ብ2 ቆልዑ ጎዲሉ በዚ መዐቀን እንተኸይዱ ኣብ 2100 ዓመተ ምህረት ህዝቢ ኮርያ ክጸንት እዩ ዝግመት ዘሎ መንግስቲ ሰሜን ኮርያ ነዚ ተረዲዩ ዋላ እኳ ንናይ ደቂ ኣንስትዮ ምውላድ ባህገን ንክመልሶ ኣብ ጻዕሪ እንተሎ ዛጊት
ኣይተዓወቱሉን። ብዘይካ ሰሜን ኮርያ ናይ ሲንጋፖር እውን ናብ ዘሰክፍ ደረጃ ይወሪዱ ዘሎ። ኣንስቲ ሲንጋፖር ሓንቲ ሰበይቲ ሓደ ቆልዓ ወይ 10 ኣንስቲ 10 ቆልዑ ናብ ናይ ምውላድ ደረጃየን ኣንቆልቂለን ዘለዋ። በዚ መምዘኒ ካብ 1 ክሳብ 10 ዘለዋ ሃገራት ምስ እንሪአን ቀዳመይቲ ደቡብ ኮርያ 10 ኣንስቲ 9 ቆልዑ ይወልዳ። ካልአይቲ ሲንጋፖር 10 ኣንስቲ 10 ቆልዑ ይወልዳ። ሳልሰይቲ ሳን ማሪኖ 10 ኣንስቲ 11 ቆልዑ ይወልዳ። ራብዐይቲ ኣንዶራ 10 ኣንስቲ 11 ቆልዑ ይወልዳ። ሓምሸይቲ ማልታ 10 ኣንስቲ 12 ቆልዑ ይወልዳ። ሻድሸይቲ ቻይና 10 ኣንስቲ 12 ቆልዑ ይወልዳ። ሻውዐይቲ ዩክሬን 10 ኣንስቲ 12 ቆልዑ ይወልዳ። ሻምነይቲ ታይላንድ 10 ኣንስቲ 13 ቆልዑ ይወልዳ። ታሽዐይቲ ስጳኛ 10 ኣንስቲ 13 ቆልዑ ይወልዳ። ዓስረይቲ ጃፓን 10 ኣንስቲ 13 ቆልዑ ይወልዳ። እዚ ጸብጻብ ናይ 2024 እዩ። እዘን ዝረኣናየን 10 ሃገራት ብዙሕ ህዝበን ካብ ዓመት ናብ ዓመት እናንቆልቀለ እዩ ዝኸይድ ዘሎ። ብዙሕ ህዝቢ ቻይና ኣብ ሓደ ዓመት ናይ 3 ሚልዮን ብዙሕ ህዝቢ ምንቁልቋል ኣርዩ ኣሎ። ኣብ 2022 100 ኣንስቲ ቻይናውያን 155 ቆልዑ ዝወልዳ ዝነበራ ሎሚ ኣብ 2 ዓመቱ 100 ኣንስቲ ቻይናውያን ናብ 120 ቆልዑ ጎዲለን ኣለዋ። ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ክትተሓባበሩኒ ብትሕትና እናሓተትኩ እቶም ዝገበርኩም የቐኒየለይ። ኣብ 21 ክፍለ ዘበን ዩክሬን ሓንቲ ካብተን ብዙሕ ህዝበን እናንቆልቆላ ዝመጻ ዘለዋ ሃገራት እያ። ኣብ ነፍሲ ወከፍ 10 ዓመት ብዙሕ ህዝቢ ዩክሬን ብልዕሊ 3 ሚልዮን እናቐነሰ ይኸይድ ኣሎ። ገለ ጠንቅታት ናይዚ ምጉዳል ካብ 1990ታት ድሕሪ ናጽነታ ብዙሕ እቲ ከፍርን ክሰርሕን ዝኽእል መንእሰያ ክስደድ ብምጅማሩን ድላይ ናይ ምውላድ ደቂ ኣንስትዮን ብምጉዳሉን እዩ። ተወሳኺ ካብ 2020 ክሳብ 2024 ዘሎ ዓመታት ብዙሕ ህዝቢ ዩክሬን ብሰንኪ ኩናት ዘምጽኦ ሞትን ስደትን ብከባቢ 6.5 ሚልዮን ቀኒሱ ኣሎ። ኣብ ደቡብ ኮርያ እውን ጽልዋ ናይቲ ትሑት ፍርያምነት ኣብዚ ዓመት ክርአ ጀሚሩ ኣሎ። ኣብዚ ግዜ ካብቲ ኣብ 2023 ዝነበረ ብዙሕ ህዝቢ ደቡብ ኮርያ ብልዕሊ 30,000 ቀኒሱ ንረኽቦ። ካብ ኣህጉራት ኣፍሪቃ ሓንቲ ሰበይቲ ብገምጋም 4.2 ቆልዑ ብትወልዶ ኣብ ቀዳማይ ደረጃ ክትስራዕ ከላ ኤውሮጳ ብ1.5 ኣብ ድሕሪት ትስራዕ። ኣብ 1950ታት ሓንቲ ሰበይቲ ብገምጋም 5.1 ቆልዑ ትወልድ ነይራ። ሎሚ ናብ 2.3 ጎዲሉ። ብዙሕ ህዝቢ ዓለም ንኸይቅንስ ወይ ንኸይውስኽ ከም ዘለዎ ንኽቕጽል ሓንቲ ሰበይቲ 2.1 ቆልዑ እያ ክትወልድ ዘለዋ። ኣብዚ ግዜ ናይ 2.1 ፍርያምነት ዘርያ ዘለዋ ሃገራት ኢንዶኔዥያ፣ ሜይማር፣ ፔሩን ቬንዙዋላን እየን። ቅድሚ ገለ ዓመታት ብዝነበሮ ናህሪ ብዙሕ ህዝቢ ዓለም ልዕሊ ዓቕሙ ንቑፅ መሬት ከይከውን ዘስግእ ዝነበረ ኣብ 21 ክፍለ ዘበን እቲ ናህሪ ዓብዪ ናይ ሚእታዊት ምጉዳል ኣርእዩ። ሃገራት ብዙሕ ቤት ትምህርትታት ኣብ ምህናፅ ጥራሕ ዝጽመዳ ዝነበራ ሎሚ
ኣብ ገለ ቦታታት ቤት ትምህርቲ ክዕፆ ጀሚሩ ዓድታት ዝነበራ እውን ብዘይ ሰብ ክተርፋ ጀሚረን እዚ ናይ ምጉዳል ብዙሕ ህዝቢ ኣብተን ምዕቡላት ወይ ቀዳማይ ዓለም ዝኾነ ሃገራት እዩ ዝያዳ ዝርአ ሓደ ካብ ቀንዲ ናይ ደቂ ኣንስትዮ ናይ ዘይምውላድ ባህገን እቲ ምኽንያት ምስ እንሪኦ እተን ደቂ ኣንስትዮ ሰሪሐን ዝኣትዋን ሰብ ሞያን እንተኮይነን እዩ ዝያዳ ነቲ ናይ ቆልዓ ምዕባይ ዘሎ ሃልክን ዝጠልቦ ዝያዳ ወፃኢታትን ክፃወርኦ ኣይደልያን እየን ከምኡ እውን ብዙሓት ዝያዳ ካብ ውላድ ሞያዊ ኮነ ትምህርታዊ ሕልመን ንኽጭብጣ ይመርፃን ግዜአን ንዕኡ የወፊኦን ኣብ ቀዳማይ ዓለም ዳርጋ ከይሰርሐት ተኣቱ ጓል ኣንስተይቲ የላን ክቡራት ተኸታተልቲ ናይ ሎሚ ፃንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም